ለካ ካብቲ ኤክስ ኣፍቃሪኣ ስለ ዝተፈላለየት እያ ንዓኻ ፈትያ ዘይኮነት ንዕኡ ንምርሳዕ። ኣብዚ ዘለናዮ ግዜ ዝተለምደ ወይ ኣቕሊልካ ዝረአ ነገር እንተሎ፣ ንዘፍቀርናዮም ሰባት ኣብ ፍቕራዊ ርክብ ውሽጢ እንተለና፣ ሰብኣየይ ወይ ሰበይተይ እንዳተባሃሃልና ክንጸዋዋዕ ምፍታን እዩ። ይኹን እምበር እቲ ርክብ ከምቲ ቃሉ ንጥቀመሉ ዘለና ቀሊል ኣይኮነን። ሓንቲ ጓል ብጣዕሚ እትፈልጦ ነገር እንተሎ፣ ካብ ገዛ ክዳና ቀይራ ክትወጽእ እንከላ ሓደ ወዲ ከም ዝጥምታ ርግጸኛ እያ ትኸውን። የዕንትኹም ይጥምት እዩ። ስለዚ ርኢኻያ ደስ ኢላትካ ምስ ተሓታ፣ ነቲ ፍቕራዊ ርክብ ንምጅማር ባህርያዊ መስርሕ ተኸተል። ንኣብነት፣ መታን ኣጸቢቓ ክትፈልጠካ፣ ንስኻ እውን ከምኡ መታን ጽቡቕ ጌርካ ክትፈልጣ፣ ብዕርክነት ግዜ ጥፍኡ። ናብ ካልእ ነገራት ምህዋኽ የብልኩምን። ብዛዕባ ጾታዊ ፍትወት፣ ብዛዕባ መርዓ ኣጽንሓዮ። መጀመርያ ተለማመዱ። 3 ወርሒ፣ 6 ወርሒ ናይ ዕርክነት ግዜ እዩ። ሽዕኡ ርግጸኛ ምስ ኮንካ ወይ ርግጸኛ ምስ ኮነት፣ ናብቲ ዝቕጽል ስቴፕ ክትሰግሩ ትኽእሉ። እምበር ስለ ዘፍቀርካያ ጥራይ ሰበይተይ ኢልካ ክትጽውዓ ኣይትኽእልን ኢኻ። ከምኡ ኢለ ክጽውዓ ድሉው እየ ትብል እንተኾይንካ ኸኣ፣ እንተ ደኣ ንሳ ኸኣ ከምቲ ናትካ ስምዒት ኣለዋ፣ ተመርዓዋ፣ ቃል ኪዳን ግበሩ። ሽዑ ኢኻ ነዚ መዓርግ ዘለዎ መጸውዒ ሰበይተይ ክትብላ ትኽእል። ሰበይተይ ኢልካ ክትጽውዓ ዘኽእላ ጠባያት፣ ተግባራት ኣለዋ ድዩ? መልክዓ፣ ቁመናኣ ርኢኻ ክትከውን ትኽእል ኢኻ። ካብዚ ሓሊፉ ግን ሓንቲ ጓል እንተፈቲኻያ ከተርእየካ ዝግብኣ ነጥብታት ክንርኢ ኢና። ሄቨን እየ ምሳኹም ዘለኹ። ከመይ ኣለኹም? ደሓን ዲኹም? እንቋዕ ብደሓን ናብዚ ቻነል መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ትኽክለኛ መንነታ ምፍላጥ ኣለካ። ምናልባት መንነታ ክበሃል ከሎ ብብዙሕ መንገዲ ክትፈልጦ ትኽእል ኢኻ። ጓል ገዛውትኻ ክትከውን ትኽእል፣ መሳርሕትኻ ክትከውን ትኽእል። ካብዚ ሓሊፉ ግን ብዛዕባ ፍቕራዊ ርክብ ዘለዋ ኣተሓሳስባ፣ ኣብ ልዕሊ ወዲ ዘለዋ ኣረኣእያ፣ ቅድሚ ሕጂ ዝነበራ ፍቕራዊ ዝምድና እንታይ ይመስል? እቲ ናይ መወዳእታ ናይ ፍቕራዊ ርክባ ከመይ ከብቅዕ ክኢሉ? ምናልባት ንዓኣ ሓቲትካ ምፍላጥ ተዘይተኻኣለ፣ ቁሩብ ብዛዕባኣ ክትፈልጥ ይግብኣካ እዩ። ኩላትና ኢና ንህንጠይ ፍቕሪ ክሕዘና ከሎ። ሓድሽ ስምዒት እዩ። ብፍላይ ድማ ሓራይ ኢሎም ናብ ህይወትና ክኣትዉ ፍቓደኛታት እንተኾይኖም፣ ብጣዕሚ ብብዙሕ ነገር ንዕውር ኢና። ከምቲ ዝግብኣና ኣይነርእን ኢና። ኣብዚ ክፋል ስምዒት እዚ ድማ ብዙሕ ግዜ መንነትና ኣይነርእን ኢና። እቲ ትኽክለኛ መንነትና ማለት እዩ። እንተ ደኣ ፈትያትካ፣ ደስ እንተኢልካያ፣ ንዓኻ ንምስሓብ ብዝተኻኣላ ተጸባቢቓ ክትመጸካ ትኽእል እያ። ግን ሙሉእ ብሙሉእ መንነታ ግን ከይትገልጸልካ ትኽእል እያ። ኣፍቃሪ ክህልዋ ጥራይ እያ ትደሊ። ብብዙሕ መንገዲ ነቲ ንስኻ ትፈትዎ ባህርያት ክትጻወቶ ትፍትን እያ። ድሕሪ ግዜ ግን እቲ ሓቂ ምስ ወጸ ንዓኻ ጸገም እዩ ዝኾነካ። ድሕሪ ዝኾነ ግዜ ምናልባት ለካ ካብቲ ኤክስ ኣፍቃሪኣ ስለ ዝተፈላለየት እያ ንዓኻ ፈትያ ዘይኮነት ንዕኡ ንምርሳዕ ምሳኻ ነቲ ቁስላ እንዳሓከመት ክትጸንሕ ትኽእል እያ። ብሓፈሻ ናይዛ ጓል መንነት ኣጸቢቕካ ክትፈልጥ ኣለካ። ብዛዕባ ወዲ ዘለዋ ኣረኣእያ፣ ብዛዕባ ፍቕራዊ ርክብ ዘለዋ ኣረዳድኣ፣ ትፈትዎም፣ ትደልዮም ነገራት፣ ተወሓደ ነዚኢታት ብግልጺ ክተርእየካ ይግባኣ እዩ። ነዚታት ከተፍልጠካ ተዘይደለየት፣ ትሽፍነልካ እንተኾይና፣ ናይ ሓሶት ታሪኽ እንተነጊራትካ እውን ምውጽኡ ኣይተርፎን እዩ። ስለዚ ነዚኢታት ምፍላጥ ክትጽዕር ኣለካ። ካልኣይ፣ ኣፍቃሪተይ ኢልካ ክትጽውዓ ትኽእል ደጋፊትካ ምስ ትኸውን እያ። ትድግፈካ ምናልባት ብገንዘብ ማለተይ ኣይኮንኩን። ካብዚ ዝዓቢ ኣብ ዕላማኻ፣ ኣብ ሕልምኻ ንኽትበጽሕ ትድግፈካ ሰበይቲ ማለት እዩ። ኣብ ዓወት ክሳብ ትበጽሕ ኣብ ጎንኻ ኮይና ኣጆኻ ትብለካ ጓል ወይ ድማ ነቲ ሙሉእ መንነትካ ትቕበሎ ተፍቅሮ። እዚ ማለት ብናታ ኣእምሮ ኪት ማለት ኣይኮነን። እንታይ ደኣ ከም ፓርትነር ተተባብዓካ፣ ትመኽረካ፣ ተማኽረካ፣ ነቲ ብልብኻ ትፈትዎ ነገር ተፍቅሮ እያ። እዚ ሓንቲ ጓል ከም ዘፍቀረትካ ተርእየሉ ዓቢ ምልክት እዩ። ስለዚ ሓንቲ ትድግፈካ ጓል እንተላ ኣብ ህይወትካ፣ እዛ ጓል እዚኣ ብፍጹም ከይትኸስራ ተጠንቀቕ። ሳልሳይ፣ ሓንቲ ጓል ኣፍቃሪተይ እያ ኢልካ ክትጽውዓ ትኽእል፣ ናይ ግድን ክተርእየካ ዘለዋ ነገር እምነታ እዩ። ልክዕ ከምቲ ንስኻ ትኣምና፣ ንሳ እውን ከም ትኣምነካ ክተርእየካ ኣለዋ። እዚኦም ክልተ ነገራት ሓቢሮም ዝኸዱ እዮም። ዝኾነ ሰብ ብኣና ምስ ዝተኣማመን ኢና ንኣምኖ ምሽ? ኣፍቃሪተይ ኢልካ ትጽውዓ ጓል ንኽልቲኡ ብሓንሳብ ዝሓዘት ክትከውን ኣለዋ። ምኽንያቱ ኣፍቃሪትካ እንተኾይና ካብ ጥርጣረ ናጻ ምዃን ኣለዋ። ብኣኻ ትጠራጠር ወይ ተሰልችዋ እንተኾይንካ ካብ ትዛረቦን ትገብሮን ክትፈልጥ ትኽእል ኢኻ። እታ ተፍቅራ ጓል ብኣኻ ክትተኣማመን ክትክእል ኣለዋ። ሓደ ሓደ ግዜ ትፈትዋ ወይ ብልቢ ተፍቅራ ጓል ካብ ሓልዮት ዝተላዕለ ኣበይ ኣለኻ፣ ምስ መን ኣለኻ ክትብለካ ትኽእል እያ። እዚ ምስ ናፍቖትን ሓልዮትን ዝተተሓሓዘ ክኸውን ይኽእል እዩ። ካብዚ ሓሊፉ ግን ዋላ ምስ ኣዕሩኽትኻ ሻሂ እንዳሰተኻ ኣበይ ኣለኻ? እንታይ ትገብር ኣለኻ? ምስኦም ከለኻ ብጣዕሚ ጭቕጭቕ ዘለዎ ክትቆጻጸረካ ትፍትን ዓይነት እንተኾይና፣ እዚ ብዙሕ ግዜ ዘይእሙናት ሰባት ዝገብርዎ ጠባይ እዩ። ካልእ እንተትኣምነካ ኮይና ብዘይጥርጥር ንቤተሰባ ንመሓዙታ ብዛዕባኻ ትነግሮም እያ። ከም ትተኣማመነልካን ቀዳምነት ከም ትበካን ተርእየካ እያ። ነዚኦም ክልተ ነገራት እንተዘየርኣየትካ ግን ኣብ ከምዚ ዓይነት ቦታ ኣለኹ ምስ ትብላ ሓራይ ኢላ ብነጻነት ምስ ተሓገጋ ኣብቲ ዘለኻዮ ቦታ 10 ግዜ እንዳደወለት ዘይትርብሸካ እንተኾይና ኣብ ቅድሚ ሰባት ሙሉእ ብሙሉእ ከም ትኣምነካ እንተሪኣትካ ብውሽጣ ብኣኻ እውን ትኾርዕ እያ። ሓንቲ ጓል ብትፈትዎ ወዲ ትኾርዕ እንተኾይና ኣብ ገጻ ይረአ እዩ። ብኣኻ ከም ትኾርዕ ክተርእየካ ኣለዋ። እንተዘይኮሪዓትልካ ተሕፍራ ኢኻ ማለት እዩ። እዚ ድማ ብኣኻ ከም ትኾርዕ ዘርእየካ ብገዛእ ርእሳ ምስ ትተኣማመን ኣባኻ እምነት ምስ ዝህልዋ እዩ። ምኽንያቱ ትጥርጥሮ ነገር የብላን። ናይ ጽባሕ ህይወታ ምዃንካ እያ ትኣምን። ማንም ተመጸ ኣይግድሳን እዩ። ቀዳምነት ትህቦ ንዓኻ እዩ። ስለዚ ከም ትኣምነካ ከም ትኾርዓልካ ኣፍቃሪተያ ኢልካ ካብ ትጽዋዓ ጓል ኣቐዲምካ ካብ መልክዓን ካብ ኩሉ ነገራታ ክትሪኦ ዘለካ ነገር እዩ። ራብዓይ ከም ተኽብረካ ክተርእየካ ኣለዋ። ኣብ ዝተፈላለየ ክልል ዕድመ ከለኹም ፍቕራዊ ርክብ ጀሚርኩም ክትኮኑ ትኽእሉ ኢኹም። ብርግጽ ዝነግረካ ግን ሓንቲ ጓል ኣባኻ ፍሉይ ስምዒት እንተተሰሚዕዋ ከተኽብረካ እያ ትጅምር። ንዓኻ ትርእየሉ ትዛረበሉ መንገዲ ተዐርዮ እያ። ክብረትካ ዝትንክፍ ቃላት ኣብ በይንኻ ይኹን ኣብ ቅድሚ ሰብ ፈጺማ ኣይትጥቀምን እያ። ንዓኻ ይኹን ነቲ ፍቕራዊ ርክብኩም ዘይተኽብር እንተኾይና፣ ንኣብነት ዝኾነ ንእሽተይ ግጭት ኣጋጢሙኩም በቃ ሽዑ ንሽዑ በቃ ንፈላለ፣ ንምንታይ ከምዚ ኢልና ንጨቓጨቕ ትብል እንተኾይና፣ እዚ ኣባኻ ክብረት ይኹን ፍቕሪ ከም ዘይብላ ዘርኢ እዩ። ምኽንያቱ ዝኾነ ዝተጀመረ ፍቕራዊ ርክብ ተጋራጪና ኢልካ ዝቋረጽ ኣይኮነን። ካልእ ድማ እንተ ደኣ ተኽብረካ ኮይና ፈጺማ ኣብ ቅድሚ ሰብ ትባሳጮ ዋላ ትሕረቕ ምሳኻ መጀመርያ ነቲ ጸገም ክትፈትሖ እያ ትደሊ እምበር ነቲ ዝጀመረቶ ፍቕሪ ብዘይጠቅም ምኽንያት ክተፍርስ ኣይግባኣን እዩ። ብሓፈሻ ግን እታ ምሳኻ ዘላ ጓል ከም ተኽብረካ ዘላ ዝስምዓካ ስምዒት ኣሎ። እዚ ስምዒት እዚ እንተ ደኣ ዘይስምዓካ ኣሎ ካብ ትፈትዋ ጓል ልዕሊ ፍቕሪ ክብረት ከም ዘድልየካ እንዳፈለጥካ ነዚ እንተዘይረኺብካዮ ጸጉራ ነዊሕ ስለ ዝኾነ ዓይና ጽቡቕ ስለ ዝኾነ ወይ ድማ ዝኾነ ንስኻ ትፈትዎ ስለ ዘለዋ በዚ ምኽንያት ጥራይ ምስኣ ክትከውን እንተወሲንካ እዚ ጌጋ እዩ። ብሓጺሩ ንዓኻ ክብሪ ዘይትህብ እንተኾይና ንፍቕራዊ ርክብኩም ተገዳስነት ዘይብላ እንተኾይና ተፈላለዩ ዋላ ብሓንሳብ ሃልው ዝኾነ ስምዒት ዘይህባ እንተኾይኑ ኣፍቃሪተያ ኢልካ ክትጽውዓ ኣይትኽእልን ኢኻ። ንስኻ ብናትካ ኣእምሮ ኢኻ ኣፍቃሪትካ ጌርካያ እምበር ንሳ ኣብ ካልእ ህይወት እያ ዘላ። ሓደ መዓልቲ ካባኻ ከም ትፍለ ትፈልጥ ሰብ እያ። ስለዚ ነዚኦም ነገራት ክትርኢ ኣለዋ። ከተርኢ እንተዘይከኣለት ድማ ኣፍቃሪተይ ኢልካ ምጽዋዕ ወላ ሓንቲ ትርጉም ዘይብሉ እዩ። ኣብዚ ሓሳበይ ተተሰማሚዕኩም ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ። ሕቶ ወይ ርእይቶ እንተለኩም ድማ ኣብ ታሕቲ ጸሓፉለይ፣ ከንብቦ እየ፣ ክምልሰልኩም እየ።